ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ ዝኸበርኩም ተኸታተልትና፣ ከመይ ትውዕሉ? መሰናድኦና ዝፍነወሉ ሰዓት ኣኺሉ ንሎሚ ሰሉስ 22 ታሕሳስ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ንፍልም ኣሎና። ክሳብ ፍጻሜ ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ፈለማ ኣርእስተ ዜና። ኣብ ዞባታት ደቡብ፣ ማእከልን ጋሽ ባርካን ብዝተገብረ መርመራታት 53 ዜጋታት ብኮሮና ቫይረስ ምልካፎም ተረጋጊጹ። ሓረስቶት ንኡስ ዞባ ዓዲ ዃላ ሎሚ ዓመት ዝሓሸ እቶት ከም ዝረኸቡ ገሊጾም። ኣብ ዞባ ደቡብ ንኡስ ዞባ ድባርዋ ልዕሊ 60,000 ጥሪት ተኸቲበን። ኣብ ኑክሌሳዊ ስምምዕ ኢራን ዝኸተማ ሓያላን ሃገራት ንምውሓሱ ክሰርሓ ተሰማሚዐን። ኣሜሪካ ብምጽባእ ረብሓታታ ንዝኸሰሰቶም ላዕለዎት ሰብ መዚ ኒካራግዋ ኣብ ጸሊም መዝገብ ኣስፊራ። ኣብ መንጎ ፕላኔታት ጁፒተርን ሳተርንን እቲ ዝቐረበ ርሕቀት ተኸሲቱ። ዝርዝር ዜና ሓበሬታ ካብ ሚኒስትሪ ጥዕና። ኣብ ዞባታት ደቡብ፣ ማእከልን ጋሽ ባርካን ኣብ ዝርከብ መወሸቢ ማእከላትን ክፍልታት ተመላለስቲ ሕሙማትን ትማሊ 21 ታሕሳስ ብዝተገብረ ናይ ላቦራቶሪ መርመራታት 53 ዜጋታት ብኮሮና ቫይረስ ምልካፎም ተረጋጊጹ። እቶም ዜጋታት 27 ካብ ሰንዓፈ ዞባ ደቡብ፣ ሰለስተ ካብ ዓዲ ዃላ ዞባ ደቡብ፣ 21 ካብ ኣስመራ ዞባ ማእከል፣ ክልተ ድማ ካብ ተሰነይ ዞባ ጋሽ ባርካ እዮም። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ሆስፒታላት ዞባ ደቡብ ተዓቒቦም ሕክምናዊ ክንክን ክግበረሎም ዝጸንሑ 17 ዜጋታት ሓውዮም ነናብ ቤቶም ተፋንዮም። በዚ መሰረት፣ ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 807 በጺሑ ኣሎ። 597 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ዝተፋነዉ ክኾኑ እንከለዉ፣ 210 ድማ ገና ኣብ ሆስፒታላት ተዓቒቦም ይርከቡ። ሚኒስትሪ ጥዕና፣ 21 ታሕሳስ 2020። ሓረስቶት ንኡስ ዞባ ዓዲ ዃላ ክራማት ቅድሚ ምእታዉ ዝገበርዎ እኹል ምድላዋትን ከዘውትርዎ ጀሚሮም ዘለዉ ምቅይያር ዘርእን ኣብ ምህርቲ ዝሓሸ ውጽኢት ከም ዝረኸብሉ ገሊጾም። ወኪል ኤሪና ተስፋ ህይወት ወልደኣብዝጊ ንዘዳለዎ ጸብጻብ ሚካኤል ሓድጉ ከቕርቦ እዩ። ሓረስቶት ንኡስ ዞባ ዓዲ ዃላ ዝገበርዎ እኹል ቅድመ ምድላዋት ብህጡር ክራማት ተሰንዩ፣ ሎሚ ዓመት ዝሓሸ እቶት ኣእካልን ጥረታትን ከም ዝረኸቡ ገሊጾም። ብመሰረት ሓበሬታ ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ንጉሰ ወልደሚካኤል፣ ሎም ዘበን ካብ ዝተሓርሰ ልዕሊ 20,000 ሄክታር፣ 15,489 ሄክታር ጣፍ፣ መሸላ፣ ዳጉሻን ስርናይን፣ 3,400 ሄክታር ዓተርን ሰበረን፣ 1,935 ሄክታር ድማ ፉልን እንጣጢዕን ክዝራእ እንከሎ፣ ምስ ናይ ዝሓለፈ ዓመት ብምንጽጻር ኣብ ምህርቲ መጠናዊ ዕቤት ኣሎ። ሎሚ ዓመት ክራማት ዝናብ ካብ ወርሒ ሚያዝያ ከም ዝጀመረ፣ ን52 መዓልታት ድማ ንቡርን ልዕሊ ንቡርን ከም ዝወቕዐን ዝሓበረ ኣቶ ንጉሰ፣ ብገምጋም ኣስታት 800 ሚሊ ሜተር ዓቐን ዝናብ ብምምዝጋቡ፣ ኣብ ወቕቲ ኣዝመራን ክረምትን ዝተዘርኡ እኹል ዝናብ ስለ ዝረኸቡ፣ ሰሲኖም ጽቡቕ ፍረ ከም ዝሃቡ ኣብሪሁ። ሓረስቶት ካብ 2018 ጀሚሮም ዘዘውትርዎ ዘለዉ ውሁድ ምቅያር ኣዝርእቲ፣ ኣብ እቶታውነት ጽቡቕ ውጽኢት ከም ተረኽቦ ጠቒሱ ድማ፣ ጥሪት እውን እኹል ቀለብ ክረኽባ ክኢለን ምህላወን ገሊጹ። ካብ ኢትዮጵያ ዝሰገረ ዕስለ ኣንበጣ ኣቐዲሙ ብዝተገብረ ምድላዋት ብውሁድ መኸተ ምምሕዳራት፣ ኣባላት ሓይልታት ምክልኻል፣ ክኢላታት ሕርሻን ህዝብን ዝጥቀስ ጉድኣት ከየውረደ ኣብ ትሕቲ ቁጽጽር ክኣቱ ከም ዝኸኣለ ኣቶ ንጉሰ ብተወሳኺ ሓቢሩ። ሓረስቶት ብጊዲኦም ሎሚ ዓመት ምስ ዝነበረ ጽቡቕ ዝናብ በቲ ሓደ፣ ብምኽሪ ሰብ ሞያን ተደጊፎም ብዝገበርዎ ክንክን ድማ በቲ ካልእ፣ ካብ ናይ ዝሓለፈ ዓመት ዝሓሸ ምህርቲ ኣብ ዝሓፍስሉ ደረጃ ከም ዝበጽሑ ኣብሪሆም። ኣብ ንኡስ ዞባ ድባርዋ ልዕሊ 60,000 ከብቲ፣ ጠለበጊዕን ኣኽላባትን ዝሸፈነ ወፍሪ ክታበት ከም እተኻየደ ሓኪም እንስሳ ኣብቲ ንኡስ ዞባ ኣቶ ዓንደብርሃን ገብረየሱስ ሓቢሩ። እቲ ን15 መዓልታት ኣብ ኩለን ምምሕዳራት ከባቢ ዝተዋህበ ክታበት፣ ጸረ ሕማም ፍሮማይን ሕማም ምቑላዕን ንከብትን ጤለበጊዕን፣ ንኣኽላባት ድማ ጸረ ሕማም ዕቡድ ከልቢ ከም ዝኾነ ኣቶ ዓንደብርሃን ኣብሪሁ። ዕላማ ናይቲ ብነጻ ዝተኻየደ ክታበት፣ ተርእዮ ሕማማት ብሓፈሻ ካብ ጥሪት ናብ ሰብ ዝመሓላለፉ ድማ ብፍላይ ብምግታእ፣ ጥዕና ጥሪትን ሰብን ንምውሓስ ከም ዝኾነ ብምጥቃስ፣ ወነንቲ ጥሪት ንዘርኣይዎ ዕዙዝ ተሳትፎ ሞጒሱ። ኣብ መወዳእታ ኣቶ ዓንደብርሃን፣ ሕብረተሰብ ብሓፈሻ ኣብ መጓሰ ዝነጥፉ ሓረስቶት ከኣ ብፍላይ፣ ተርእዮ ሕማማት እንስሳታት ኣብ ዘስተብህልሉ ተቐላጢፎም ንሰብ ሞያ ሕርሻ ክሕብሩ ተላብዩ። ኣብ ንኡስ ዞባ ድባርዋ ልዕሊ 80,000 ከብትን ጤለበጊዕን ከምኡውን ናይ መጽዓኛ እንስሳታት ከም ዘለዋ ሰነዳት ሃብቲ እንስሳት ንኡስ ዞባ የነጽር። ብሓደጋ ይኹን ብኻልእ ምኽንያት መስበርቲ ዓጽሚ ወይ ምጭብባጥ ጅማውቲ ዘጋጥሞም ዜጋታት ተቐላጢፎም ግቡእ ሕክምናዊ ረድኤት ምስ ዝረኽቡ ዝሓሸ ውጽኢት ስለ ዝህልዎ፣ ብሃውሪ ዝግበር ምስሕሓብን ዘየድሊ ምዕብዓብን ክውገድ ሞያውያን ጸዊዖም። ወኪል ኤሪና ዮናታን የዕብዮን ዘዳለዎ ትሕዝቶ ሻም ተወልደ ከቕርቦ እዩ። መስበርቲ ዓጽሚ ወይ ናይ ጅማውቲ ጸገማት ዘጋጥሞ ዜጋ፣ ነታ ዝተጎድአት ኣካል ደጊፍካ ብዝቐልጠፈ ኣብ ቀረብኡ ናብ ዝርከብ ትካል ጥዕና ክኸይድ ከም ዝግባእ ኣብ ሃገራዊ መወከሲ ሆስፒታል ሓሊበት ሓላፊ ክፍሊ መጥባሕቲ ዓጽምን ጅማትን ዶክተር ሰለሙን ጸጋይ ገሊጹ። ብልምዲ ዝግበር ሕክምና ካብ ጥቕሙ ሓደገኛነቱ ይዓቢ ዝበሃል እኳ እንተዘይኮነ፣ ብሓገዝ ምዕቡል መሳርሒታት እቲ ልክዕ ጸገም ኣለሊኻ ክትፍውሶ ስለ ዝቐልልን ስለ ዘድምዕን፣ መስበርቲ ዓጽሚ ወይ ምጭብባጥ ጅማውቲ ዘጋጠሞ ዜጋ ናይ ግድን ናብ ሕክምና ክመጽእ ዝመኸረ ዶክተር ሰለሙን፣ ኣብዚ መዳይ እዚ ዘሎ ንቕሓት ንምብራኽ ሕብረተሰብ ብሓፈሻ፣ ዝምልከቶ ኣካል ድማ ብፍላይ ብዝለዓለ ከጎሳጉሰሉ ኣዘኻኺሩ። ሓደ ሰብ ዝኾነ መስበርቲ እንድሕር ኣጋጢምዎ፣ ዝኾነ ነገር መደገፊ ጌርካ ነታ መስበርቲ እሰራ ኢልና ኢና ንመክር። ነቲ ኣብኡ ተሰይሩ ዘሎ ከምኡ ደገፍ ጌርካ ቀልጢፍካ ናብቲ ሕክምናዊ መዳይ ክመጽእ ከም ዘለዎ ኢና ንመክር ዘለና። ብሓጺሩ፣ ኣብቲ ዘመናዊ ሕክምና ራጂ ጌርካ እቲ መስበርቲ ከመይ ከም ዘሎ ገለ ብቐሊሉ ክትሪኦ ስለ ትኽእል ኢና ንዛረብ ዘለና። ስለዚ እቲ ከምኡ ምግባር ጠቕላላ ግደፍዎ ማለት ከይኮነስ፣ እቲ ከምኡ ጌርካስ ኣብቲ ዘመናዊ ሕክምና ምምጻእ ይሓይሽ ኢና ንብል ዘለና። መስበርቲ ዝኾነ ጠሚሮም ክሰድዎ ከለዉ፣ እቲ ምጥማር ናይቲ ኣብኡ ዘሎ ኢድ ወይ እግሪ በሎ፣ እቶም መትንታት ናብኡ ዝኸዱ ይጸቕጥዎም እሞ እታ እግሪ ትመውት። እግሪ ምስ ሞተት ኣደዳ መቑሰልትን ረኽስን ሞትን መቑረጽትን ይበጽሑ። ስለዚ ብሓፈሽኡ፣ ኣብዚ ሕጂ ዘለናዮ ዘመናዊ ግዜ ዳርጋ እቲ ከምኡ ዓይነት ጸገም እቲ ሰብ እውን ዳርጋ ስለምንታይ እንዳበለ ስለ ዝግስጾም እቲ ከምኡ ጸገም ቁርተይ እንዳነከየ ዝኸይድ ይመስል። ምስ ኤሪና ኣብ ዝገበሮ ቃለ መሕተት ዶክተር ሰለሙን ኣብቲ ክፍሊ መዓልታዊ ን25፣ ወርሓዊ ድማ ን750 ሕሙማት ግቡእ ሕክምናዊ ኣገልግሎት ከም ዝህቡ፣ ከምኡ እውን መዓልታዊ ክሳብ 16 ንኣሽቱን ዓበይትን መጥባሕትታት ከም ዘካይዱ ብምሕባር፣ ብፍላይ ኣብዚ ዓመት እዚ ኣብ ጽርግያ ዘጋጥም ሓደጋታት መስበርቲ ይበዝሕ ስለ ዘሎ፣ ወነንቲ ተሽከርከርቲ ይኹኑ ኣጋር ኣብ ንጥፈታቶም ጥንቁቓትን ትኩራትን ክኾኑ ተላብዩ። ኣብዚ ሆስፒታል እዚ ዳርጋ ቀዳማይ ረድኤት ኣለና። እዚ ቀዳማይ ረድኤት ስርሑ እቶም መጀመርያ ሓደጋ ምስ ኣጋጠሞም ኣደቂሱ ክኣሊ ወይ ከዓ ክቕበል ዝኽእል ኣካል ናይቲ ስራሕና እዩ። ብገምጋም ኣብ መዓልቲ ካብ 20 እስካብ 25 ዝኸውን ብገምጋም መፁና። እዚኣቶም ሕጂ ቀሊል መስበርቲ ዘለዎም እሞ ኣብኡ ከለዉ ጀሶ ዝገብሩ ኣለዉ። ብኻልኣይ ደረጃ ንሰርዖም ከዓ መደንዘዚ ጌርካ ስሒብካ ነቲ ኣብኡ ዘሎ ዝተዘናበለ መስበርቲ የዕሪኻ ጀሶ ጌርካ ትሰዶም ኣለዉ። እዚኣቶም ሕጂ ኣብ ክፍሊ መጥባሕቲ ኣትዮም ነቲ ከምኡ መስበርቲ ዘጋጠሞም ጸገም መደንዘዚ ጌርካ ስሒብካ ትገብሮ እዩ። እቶም ሳልሳይ ደረጃ ንሰርዖም እቶም መጥባሕቲ ዝገብሩ ማለት እዮም። ስለዚ ዳርጋ ብገምጋም ካብ 20 ስጋብ 25 ንኾኑ መዓልታዊ ንሪኦም። ኣብ ወርሓዊ እንድሕር ብገምጋም ክንሪኦ ኮንና ስጋብ 750 ገለ ኣትዉ። ኣብ ዓመት ብገምጋም ካብ 8 ስጋብ 9000 ይኾኑ። ዝህብዎ ኣገልግሎት ኣብ ምልውዋጥ ተመክሮን ምድላብ ዓቕምታት ሓደስቲ ሓካይምን ዘለዎ ተራ ልዑል ምዃኑ ጠቒሱ ድማ፣ ንዘሎ ብዝሒ ተገልገልቲ ኣብ ግምት ብምእታው ተወሳኺ ዓቕሚ ከም ዘድሊ ኣረዲኡ። ኣብ ሃገራዊ መወከሲ ሆስፒታል ሓሊበት ኣባላት ክፍሊ መጥባሕቲ ዓጽምን ጅማትን ዝኾኑ ዶክተር ምሕረተኣብ የማነን ዶክተር ጥዑምዝጊ ተስፋማርያምን ብወገኖም፣ ሞይኦም ብምምዕባል ንህዝቦም ንምግልጋል ኣብ ቀጻሊ ጻዕሪ ከም ዝርከቡ ብምሕባር፣ ዝበዝሑ ተገልገልቲ ሓውዮም ናብ ንቡር ህይወቶም ክምለሱ ምርኣይ ዝለዓለ ዕግበት ከም ዝፈጥረሎም ገሊጾም። ክፍሊ ሕክምና ዓጽምን ጅማትን ብብዝሒ ተሓከምቲ ዘለዎ፣ እቲ እንኮ ክፍሊ ሕክምና ዓጽምን ጅማትን ኣብ ሃገርና ኤርትራ እዩ። ሕጂ ብኡ መሰረት ካብ ሙሉእ ኤርትራ ብደረጃ ሪፈራል ዝመጹ፣ ካብ ዞባ ማእከል ድማ ብቐጥታ ዝመጹ ሕሙማት ኣዝዮም ብዙሓት ተሓከምቲ ኣገልግሎት ይህብ መዓልታዊ። ተጽዕኖ ኣዝዩ ክብድ ዝበለ እዩ። ግን መጠረሽታ ኣዝዩ ውጽኢታዊ እዩ። ብፍላይ ኣብቲ ህዝቢ ትሪኦ ዕግበት ኣዝዩ ውጽኢታዊ እዩ። ዳርጋስ ልዕሊ 80 ሚእታዊት ናብ ንቡር ህይወቶም፣ ዕለታዊ መነባብሮኦም ክምለሱ ከለዉ ብእውን ደስ እዩ ዝብለኒ፣ ዕግበት ይህበኒ ኣብዚ ምስራሐይ። እቲ ተመክሮስ ብግቡእ ንወርሶ ኣለና ብዘይ ቀልዓለም ማለት እዩ። ሕክምና ናይ ዓፅሚ ናብ ባህላዊ ካብ ምኻድ ናብቲ ማእከል ናይ ሕክምና ዓፅሚ ምምፃእ፣ ምኽንያቱ ገለገለ ኣብ ባህሊ ተሓኪሞም ምስ መፀ ብዙሓት መንእሰያት ክብደሉ ትርኢ ኢኻ። ሕጂ ብዝተኻእለ ናብቲ ሞያዊ ዘለዎ ቦታ ምምፃእ እቲ ዝበለፀ መስለኒ። ማእከል ምምሕዳር ንኡስ ዞባ ቅሮራ ዝኾነት ሓውሲ ከተማ እማህሚመ ዝተገብረላ ጽፉፍ ቅየሳ ኣብ ምህናጽ ትካላት ማሕበራዊ ኣገልግሎትን መንበሪ ኣባይትን ብሓፈሻ ድማ ኣብ ምዕባሊኣ ወሳኒ ተራ ከም ዘለዎ ነበርቲ ገሊጾም። ኣብ ውጥን ሳላ ዝተመርኮሰ ህንጸት ማእከል ጥዕና፣ ፕሮጀክት ጽሩይ ዝስተ ማይ፣ ትካላት ትምህርቲ፣ ከምኡውን መንበሪ ኣባይቲ ሓውሲ ከተማ እማህሚመ ዘመናዊ መልክዕ እናሓዘት ምምጻኣ ዝጠቐሱ እቶም ወሃብቲ ርእይቶ፣ እዚ ብወገኑ ኣብ ምጥርናፍ ዜጋታት ዓቢ ኣስተዋጽኦ ይገብር ከም ዘሎ ኣብሪሆም። እማህሚመ ተመዝግቦ ዘላ ምዕባለ ኣብ ምፍጣር ዕድላት ስራሕን ምምሕያሽ ደረጃ መነባብሮን ርኡይ ተራ እዩ ዘለዎ ዝበሉ እቶም ነበርቲ፣ ምስ ምጅማር ኣገልግሎት ተንቀሳቓሲ ቴሌፎን ኣብ ንግድን ልምዓት ጀራዲንን ዘተባብዕ ገስጋስ ይምዝገብ ከም ዘሎ ሓቢሮም። ዝኸበርኩም ተዓዘብትና፣ ዝስዕብ ሃገራዊ ዜና እዩ። ምክትታል ንክትቅጽሉ ደጊመ ብኽብሪ ዕድም። ኣብ ኑክሌሳዊ ስምምዕ ኢራን ዝኸተማ ሓያላን ሃገራት ትማሊ 21 ታሕሳስ ነቲ ተግባራውነቱ ኣብ ምልክት ሕቶ ኣትዩ ዘሎ ስምምዕ ንምውሓስ ክሰርሓ ከም እተሰማምዓ ኣፍሊጠን። እቲ ስምምዕ ሚኒስትራት ጉዳያት ወጻኢ ኢራን፣ ጀርመን፣ ፈረንሳ፣ ብሪጣንያ፣ ቻይናን ሩስያን ብማንዛ ኣብ ዘካየድዎ ርክብ ከም እተበጽሐ እዩ ዝግለጽ ዘሎ። እተን ኣብቲ ቅድሚ 5 ዓመት ዝተበጽሐ ስምምዕ ዝኸተማ ሃገራት ብ16 ታሕሳስ ብዛዕባ እቲ ጉዳይ ብማንዛ ርክብ ከም ዘካየዳ እውን ይዝከር። ተግባራውነት ናይቲ ስምምዕ ኣሜሪካ ኣብ መፋርቕ 2018 ድሕሪ ምስሓባ ኣብ ምልክት ሕቶ ኣትዩ ምጽንሑ ጸብጻባት የረድኡ። እቲ ኣብ 2015 ዝተበጽሐ ስምምዕ ኢራን ኑክሌሳዊ መደባታ ክተጉድል፣ ኣምሳያኡ ድማ ኣብ ልዕሊኣ ዝጸደቐ እገዳ ክለዓል ዝብል ነጥብታት ይርከቦ። ኣሜሪካ ብምጽባእ ረብሓታታ ንዝኸሰሰቶም ሰለስተ ላዕለዎት ሰብ መዚ ኒካራግዋ ኣብ ጸሊም መዝገብ ከም ዘስፈረት ሓቢራ። እቲ ስጉምቲ ንዋይ ናይቶም ሰበ ስልጣን ዘደስክልን ናብ ኣሜሪካ ከይገሹ ዝኽልክልን ምዃኑ ቤት ጽሕፈት ግምጃ ኣሜሪካ ኣፍሊጡ። እቲ ስጉምቲ ኣብ መንጎ ኣሜሪካን ሃገሩን ንዝጸንሐ ዲፕሎማስያዊ ዘይምቅዳው መሊሱ ዘጋድድ ምዃኑ መንግስቲ ኒካራግዋ ሓቢሩ። እዚ ከምዚ ኢሉ እንከሎ፣ ኣሜሪካ ምስ ጽላት ምክልኻል ጥቡቕ ርክብ ከም ዝጸንሐን ንዝጠቐሰተን ሰለስተ ኩባንያታት ኪዩባ ኣብ ጸሊም መዝገብ ከም ዘስፈረት ገሊጻ። ኣሜሪካ ኣብ ልዕሊ ኪዩባ እገዳ ከተጽንዕ እዚ ናይ ፈለማ ከም ዘይኮነ ዝጠቕሱ ጸብጻባት፣ ብሰንኩ ኣብ ቁጠባ እታ ሃገር ብሓፈሻ፣ ኣብ ጽላት ቱሪዝም ድማ ብፍላይ ከቢድ ሃስያ ከም ዝሰዓበ የረድኡ። መንግስቲ ኪዩባ ብሰንኪ እገዳ ኣሜሪካን ኮሮና ቫይረስን ቁጠባ ሃገሩ ኣብ 2020 ብልዕሊ 10 ሚእታዊት ከም ዘንቆልቆለ ኣብ ዝሓለፈ ቀረባ መዓልታት ምሕባሩ ይዝከር። ትማሊ 21 ታሕሳስ ኣብ መንጎ ፕላኔታት ጁፒተርን ሳትረንን እቲ ዝቐረበ ርሕቀት ከም እተኸስተ ተገሊጹ። እቲ ቅርበት ድሕሪ 1623 ንፈለማ ምዃኑ ዝሕብሩ ጂኦግራፊያዊ ጸብጻባት፣ ቅድሚ 2080 ዓመተ ምህረት ዳግማይ ክኽሰት ከም ዘይክእል ይእምቱ። ንቡር ርሕቀት ክልቲኤን ዓበይቲ ፕላኔታት ኣስታት 730 ሚልዮን ኪሎ ሜተር ይበጽሕ። ፕላኔት ጁፒተር ኣብ ክሊ ጸሓይ ዑደት ክትገብር 12 መዓልታት፣ ሳትረን ድማ 29 ዓመታት ከም ዝወስደለን እዩ ዝሕበር። እተን ፕላኔታት ብገምጋም ኣብ ውሽጢ 20 ዓመታት ሓደ ግዜ ኣብ መንጎአን ዘሎ ርሕቀት ከም ዝሓጽር ይግለጽ። ይኹን እምበር፣ ከምዚ ናይ ሎሚ ዓመት ዝተኸስተ ሓድሕዳዊ ቅርበት ሳሕቲ ከም ዘጋጥም ክኢላታት ይጠቕሱ። ዝኸበርኩም ተዓዘብትና፣ ንሰዓት ዝተዳለወ ዜናዊ መሰናዶ ኣብ ተዛዚሙ ኣሎ። ንስለ ምክትታልኩም ኣመስግን። ብሩኽ መዓልቲ። ሰላም፣ ከመይ ትውዕሉ ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ኤርትራዊ ተቐዳዳማይ ፈረንሳይቲ ክለብ ዴልኮ ዋን ፕሮቨንስ ቢንያም ግርማይ ብሉጽ ተቐዳዳማይ ኣፍሪቃ 2020 ተባሂሉ ተረቒሑ። ቢንያም ነዚ ሽልማት ዝበቕዐ ኣብ ኣፍሪቃዊ ውድድራትን እንተላይ ኣብ ሃገሩ ኤውሮጳ ኣብ ዘንጸባረቖ ብሉጽ ዝኾነ ብቕዓትን ውጽኢትን እዩ። ኤርትራዊ ተቐዳዳማይ ደቡብ ኣፍሪቃዊት ክለብ ኤንቲቲ ኮንቲኔንታል ቲም ናትናኤል ተስፋጽዮን ከኣ ካልኣይ ደረጃ ሒዙ ኣሎ። ሩዋንዳዊ ሙሴ ሞጊሻ ከኣ ሳልሳይ ብምዃን ተሰሪዑ። ኣብ ታሪኽ ናይዚ ሽልማት ኤርትራ ብዝተፈላለዩ ተቐዳድምታ ክትደምቕ እንከላ ኣብ ዓመተ 2013 ብናትናኤል ብርሃነ፣ ኣብ ዓመተ 2014 ብመኽሰብ ደበሳይ፣ ኣብ ዓመተ 2015 ብዳንኤል ተኽለሃይማኖት፣ ኣብ 2016 ከኣ ብተስፎም ዑቕባማርያም ነዚ ሽልማት እዚ በቒዓ። ክቡራት ተዓዘብቲ ዕለታዊ ዜና ስፖርት ኣብዚ ይፍጸም። ሰላም።